ሰላም ሰላም ኩልኹም ካብ ዝተፈላለየ ቦታ ኮይንኩም ነዛ ቪድዮ ትከታተሉ ዘለኹም ኣሕዋት ኤርትራውያን ይኹኑ ኢትዮጵያውያን ኩልኹም ብሓፈሻ፣ ብፍላይ እቶም ኣብ ናይ ሚግሬሽን ካምፕ ዘለኹም ማለት እዩ። ወረቐት ፍቓድ ወሲድኩም ግን ክሳብ ሕጂ ገዛ ዘይረኸብኩም እሞ ገዛ ክረኽበልኩም ትጽበዩ ዘለኹም ንዓኹም ዝምልከት ሎሚ ዕለት 18 ግንቦት 2017 ሓድሽ ሕጊ ንዓኹም ዝምልከት ወፂኡ ስለ ዘሎ ኣብ ፌስቡክ እውን ሓቢረ ከም ዝነበርኩ ድሕሪ ቀትሪ ወፂት ሕጊ ሽዑ ንሽዑ እውን ሓቢረ ነይረ ብፅሑፍ። ግን ብዙሓት ሰባት መብርሂ ደሊኹም ክድውሉለይ ከም ዝወዓልኩም ነዛ ቪድዮ እዚኣ ክገብር ተገዲደ ኣለኹ ማለት እዩ። ስለዚ፣ ካብ ዕለት 1 ወርሒ 6 2016 ወይ ካብ ዕለት 1 ሰነ 2017 ድሕሪ 12 መዓልቲ ማለት እዩ። ኣብዘን ድሕሪ ክልተ ሰሙን፣ ኣብ ግብሪ ዝውዕል ሓድሽ ሕጊ ከምቲ ቅድሚ ሕጂ ዝነበረ ኣካይዳ ዘይኮነ ሓደ ሰብ ቅድሚ ሕጂ ሓደ ሰብ መንበሪ ፍቓድ እንድሕር ወሲዱ ብክልተ ኣማራፂ ካብቲ ናይ ሚግሬሽን ካምፕ ይወፅእ ነይሩ። ካብ ጫፍ ናብ ጫፍ ሽወደን ኣብ ዝደለኻዮ ቦታ ኣብ ዝረኸብካዮ ቦታ ገዛ እንድሕር ረኺብካ ወይ ከዓ፣ ኣድረስ ብናይ ዝኾነ ኣድረስ ጌርካ ናይ ምውፃእ መሰል ነይርካ ማለት እዩ። እቲ መሰል ሕጂ እውን ኣሎ እንዲ እቲ ናይ ምውፃእ ግን እቲ ቁሩብ ሓድሽ ሕጊ ኮይኑ ዘሎ እንታይ እዩ? ሓደ ሰብ ብኣድረስ ወይ ከዓ ብናቱ ገዛ ብኢደ ወነኑ ወይ ከዓ ብወለንትኡ እንድሕር ዋላ ብወለንታኻ ባዕልኻ ገዛ ረኺብካ ወይ ከዓ ብኣድረስ ናይ ሰብ እንድሕር ካብቲ ናይ ሚግሬሽን ካምፕ ወፂኻ እቲ ቅድሚ ኢታብለሪንግ ፕሮግራም ወይ ከዓ እቲ ዳግመ ምጥያስ ፕሮግራም ዝበሃል፣ ዳግመ ምጥያስ ክንብል ከለና ኣብቲ ናይ ኣርበስፈርመሊን ፕሮግራም ተኣትወሉ ማለት እዩ። እቲ መዓልታዊ 308 ክሮኖር እንዳተኸፈልካ፣ እሱ እቲ ዳግመ ምጥያስ ዝበሃል። ኣብኡ ክሳብ ተኣቱ ኮሙን እዩ ሓላፍነት ዝወስደልካ ምምሕዳር ማለት እዩ። ኮሙን ክብል ከለኹ እቲ ምምሕዳር ኮሙን ሓላፍነት ወስደልካ ነይሩ ኣብ ዝኸድካዮ ቦታ። ስለዚ፣ ኣብ ገሊኡ ኮሙን ቅድሚ ናብቲ ናይ ኢታብለሪንግ ፕሮግራም ወይ ከዓ ናብቲ ናይ ዳግመ ምጥያስ ፕሮግራም ምእታውካ ክልተ ወርሒ ክትፅበ ትኽእል። ኣብ ገሊኡ ኮሙን ሰለስተ ወርሒ ክትፅበ ትኽእል። ኣብ ገሊኡ ኣርባዕተ ወርሒ፣ ኣብ ገሊኡ ሓሙሽተ ወርሒ፣ ካብኡ ንላዕሊ እውን ክኸውን ይኽእል እዩ ማለት እዩ። ኣብቲ ናይ ዳግመ ምጥያስ ፕሮግራም ክሳብ ተኣቱ ካብ ክልተ ወርሒ ክሳብ ሓሙሽተ ወርሒ ግዜ ይወስድ እዩ። ስለዚ ኮሙን ወይ ከዓ እቲ ምምሕዳር ከዓ ኣብዚ ግዜ እዚ ሓላፍነት ወሲዱ ናይ ገዛ ክራይካን ናይ ቀለብካን መቁንንካ ወርሓዊ መቁነን ኮሙን ሓላፍነት ወሲዱ እዩ ዝህበካ ነይሩ። ሎሚ ግን ብኢደ ወነንካ ካብቲ ናይ ሚግሬሽን ካምፕ እንድሕር ወፂኻ ዋላ ባዕልኻ ገዛ ረኺብካ ወይ ከዓ ብናይ ሰብ ኣድረስ እንድሕር ወፂኻ ኮሙን ሓላፍነት ምውሳድ ካብ ዕለት 1 ወርሒ 6 2017 ኣቋሪፅዎ ኣሎ ማለት እዩ። ኩለን ኮሙናት ኣብ ሽወደን ወይ ከዓ ኩለን ምምሕዳር፣ ኣብ ሽወደን 290 ኮሙናት ኣለዋ ኣብ ሽወደን። ኩለን ኮሙናት ሎሚ፣ ትእዛዝ ተዋሂብወን ከም ዘሎ ድሕሪ ቀትሪ ካብ ዕለት 1 ወርሒ 6 2017 በዚ መስርሕ እዚ ባዕሉ ብኢደ ወነኑ ካብቲ ናይ ሚግሬሽን ካምፕ ዝወፀ ሰብ ሓገዝ ኣይግበረሉን እዩ። ኮሙን ሓገዝ ኣይሕግዘኩምን እዩ። ስለዚ ከምቲ ናይ ቅድሚ ሕጂ ኣካይዳ መሲልኩም ሰባት ብሕጂ ትወፁ እንድሕር ሃሊኹም፣ ክትወፁ መደብ ሃሊኩም፣ እንድሕር ሃሊኩም መደብ ወይ ብኣድረስ ናይ ሰብ ወይ ከዓ ብናትኩም ገዛ እንድሕር ረኺብኩም እተን ቀዳሞት ኣዋርሕ ክሳብቲ ናይ ዳግመ ምጥያስ ፕሮግራም ትጅምር ኣብ ሽግር መታን ከይትወድቁ ነዚ ሓበሬታ እዚ ክትፈልጥዎ ይግባእ እዩ ማለት እዩ። ስለዚ በዓል ነዚ ከምዚ ምዃኑ እናፈለጥካ ባዕልኻ ብኢደ ወነንካ እንድሕር ወፂኻ ነቲ ገዛ ባዕልኻ ትኸፍሎ፣ ናይ ቀለብካ እውን ባዕልኻ ሓታቲ ትኸውን ናይ ነብስኻ ማለት እዩ። ስለዚ ማንም ሰብ ክሳብ እታ ኢታብለሪንግ ፕሮግራም ትጅምር ማለት እዩ። እታ ናይ ዳግመ ምጥያስ ፕሮግራም 308 ክሮነር ክሳብ ትጅምር ንመዓልቲ፣ ባዕልኻ ሓላፍነት ትወስድ ማለት እዩ። ሽዑ እቲ ዳግመ ምጥያስ ፕሮግራም ምስ ጀመርካ ከም ቀደም እዩ፣ ከምቲ ናይ ንቡር፣ ከምቲ ናይ ቅድሚ ሕጂ ዝነበረ ኣካይዳ እዩ ማለት እዩ። ስለዚ እቶም ብሕጂ ክትወፁ ትሓስቡ ዘለኹም ሰባት፣ ነዚ ሓበሬታ እዚ ኣገዳሲ እዩ፣ ብፍላይ ንዓኹም ማለት እዩ። እቶም ወፂኹም ፀኒሕኩም ድሮ ምስ ኮሙን ርክብ ጀሚርኩም ዝፀናሕኩም እሞ ኮሙን ክሕግዘኩም ጀሚሩ እንተ ደኣ ሃልዩ ንዓኹም ኣይምልከትን እዩ። እቶም ብሕጂ ክትወፁ ትሓስቡ እንድሕር ሃልይኩም ከዓ ኣብዘን 10 መዓልቲ ቅድሚ ዕለት 1 ናይ ግድን ምስ ኮሙን ሓገዝ፣ ምስ ኮሙን ርክብ ክትጅምሩ ኣለኩም፣ ምስ ምምሕዳር ማለት እዩ። እቲ ኮሙን ናይ ግድን ሓገዝ እንድሕር ገይሩልኩም ቅድሚ ዕለት 1 ድሕሪ እተን ዝተረፋ ኣዋርሕ ክሳብ ኢታብለሪንግ ፕሮግራም ትጅምር ክሕግዘኩም ይኽእል እዩ። ብገለ ይኹን ቴክኒካዊ ፀገማት፣ ብዝኾነ ይኹን ቴክኒካዊ ፀገማት እቲ ኮሙን ሓገዝ ከይገበረልካ እንድሕር ፀኒሑ ግን ቅድሚ ዕለት 1 ንኣብነት ብዝኾነ ዝተፈላለየ ፀገም፣ ንኣብነት እቲ ክሕግዘካ ዝኽእል ዕረፍቲ ወፂኡ ወይ ፅባሕ ተመለስ፣ ድሕሪ ፅባሕ ተመለስ እንዳበሉ ነታ ዕለት 1 እንድሕር ኣርኪባቶም፣ እቲ ሕጊ ስለ ትምልከተካ ኣብ ሽግር ከይንወድቕ ኣዚና ክንጥንቀቕ ይግባእ ማለት እዩ። ስለዚ እዚኣ ነይራ እቲ ሓበሬታ። ነቶም ስድራ፣ ቆልዑ ዘለዎም እሞ ካብቲ ናይ ሚግሬሽን ቦታ ምስ ወፁ፣ ስድራ እንተ ደኣ ሃልዮሞም ወይ ከዓ ህፃናት እንድሕር ሃልዮሞም እቲ ኮምን ብኸመይ ተዓፃፂፉ ክሕግዞም ይኽእል ዝብል ሓበሬታ ክሳብ ሕጂ ጭቡጥ ዝኾነ ውሳኔ ኣይወሰኑን ኣለዉ እምበር እቲ ኮምን ከመይ ገይሩ ተዓፃፂፉ ክሕግዞም እዩ ዝብል ንእሽተይ ፍታሕ እውን ክህሉ ዝርርብ ዘሎ ይመስል። ሓበሬታ ክሳብ ሕጂ ግን ወግዓዊ ሓበሬታ ኣይሃቡን ማለት እዩ። ስለዚ እቲ ተመራፂ እንታይ እዩ? ነዚ ሓበሬታ እዚ ፈሊጥኩም ክሳብ ባዕሎም ዝረኽብልኩም፣ ኣብታ ዘለኹማ ናይ ሚግሬሽን ቦታ ካምፕ ኣብኣ ክትፀንሑ ዝያዳ ይመክር ማለት እዩ ኣነ። ስለዚ እዚኣ ነይራ ናይ ሎማዓንቲ ሓበሬታ። ናብ ኩሉ መእታን ክባፃሕ ነዛ ቪድዮ ትሰምዕዋ ዘለኹም ሼር ምግባር ኣይትሕመቑ ማለት እዩ። የቐነለይ። ቻው፣ ብሩኽ ምሸት።